በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በክርስቶስ ክርስቲያን በወልድ ወልዳን በመንፈስ ቅዱስ መንፈሳዊ አነስተሰመኩም አመለ ዓለም ኮንኩም ለዚህ ምስል እዚህ እትካታተሉ ህዝበ ክርስቲያን በጎይታ በኢየሱስ ክርስቶስ ፍጹም ሰላም አሁን ሰላም ይሁን። አብዚ ዘለኹምዎ በብ ዘለኹምዎ ጊዜ ሰዓትን ንኽልኹም ከመይ ውዕልኩም ከመይ ኣለኹም ከመይ ኣለኹም እግዚአብሔር አምላክ አባታትና ቅዱሳን ንዚ ሰዓት እዚ ነዚ ዕለት እዚ ቀዲሱ ባሪኹ ዝሃበና ዝኽበረን ተመስገነን ይኹን። ዓንቲ ብበገሲ ጌርናዮ ዘለና ቃል እግዚአብሔር ቅዱስ ጳውሎስ ናብ ቀዳ ናብ ሰብ ቆሮንቶስ ቀዳማይ ቆሮንቶስ ምዕራፍ 10 ካብ ፍቕዲ 14 ዘሎ ምኽንያት ብምግባር እዚ ጥቕስ እዚ ኣልዕልና ግዚያዊ ዝኾነ ቃል እግዚአብሔር ግዚያዊ ዝኾነ ሓበሬታ ሕፅር ዝበለ ንምእመናን ኦርቶዶክስ ተዋህዶ ቤተ ክርስቲያን ኣብ መላእ ዓለም ኮይንኩም ነዚ ምስሊ እዚ እትከታተሉ ኣገዳሲ ዝኾነ ሓበሬታ ክንፈልጦ ዝግባአና ሓበሬታ ብዘይ ኣፍልጦ እንኸዶ ዝፀናሕና ሕጂ ግን እዚ ትምህርቲ እዚ ወይ ድማ እዚ ቃል እዚ ተረዲእና ኣብ ጌጋ ከም ዝነበርና ዘይግቡእ ክንገብር ከም ዝፀናሕና ሕጂ ግን ግቡእ ክንገብር ከም ዘለና ስለዚ ቃል እዚ ክንዘራረብ ኢና። እቲ መበገሲ ቃልና እንታይ እዩ ዝብል ከም ተቐዲመ ዝበልኩ ኣብ ቀዳማይ ቆሮንቶስ ምዕራፍ 10 ካብ ፍቕዲ 14 ኮይኑ ስለዚ ኣሕዋተይ ካብ ኣምልኾ ጣዖት ረሓቑ ብምባል ኣሕዋተይ ኢሉ ብፍቕሪ ፀዊዑ ካብ ኣምልኾ ጣዖትን መንገድታቶምን ካብ ምስልታቶምን ኣሰራርሕኦምን ካብ ኣሰሮምን ታሪኾምን ክርሕቕ ከም ዘለና ንጣዖታት ፀዊዕካ ዘይሰምዑ ለሚንካ ዘይርድኡ ኣብ ሽግርካ ኣብ ፀገምካ ተስፋ ዘይብሎም ኣብ ሓጎስካ እውን ክብሪ ዘይብሎም ብምስሊ ዝተሰርሑ ነበራት ጣዖታት ንዚኦም ክንክተሎም ከም ዘይግባእ ክንግዝኦም ከም ዘይግባእ ንብኣካሎም ንቁሞም ዘይኮነ ንታሪኾም ከይተረፈ ክንፍንፍኑ ከም ዝግባአና ታሪኾም ክንዝክሮ ዝግባአና ታሪኽ ስለ ዘይኮነ ንታሪኾምን ንኣሰሮምን ክንፍንፍኑ ከም ዝግባአና ስለዚ ኣሕዋተየ ካብ ኣምልኾ ጣዖት ረሓቑ ብምባል ነጊሩና እዩ እሞ ነዚ ቃል እዚ ርኩስ ብምግባር ናብቲ ትምህርቲ ክንከይድ ኢና። ከም ንፈልጦ ኣብ ሰዓት እዚ ጾመ ነቢያት ሒዝናሉ ኣብ ዘለና ሰዓት ልደተ ክርስቶስ ንፅበየሉ ኣብ ዘለና ሰዓት ከምኡ ውን ምዕራባውያን እውን እንተኾነ ከማና ልደት ክርስቶስ ብምፅባይ ንዚ ወርሒ እዚ ሓድሽ ዓመትን ልደተ ክርስቶስን ንምኽባር ዝሻባሸብሉ ዘለው ንሕና እውን ንሻባሸበሉ ዘለና ሱባኤ ኣቲና ጾም ኣቲና ኣቦታትና ነበያት ክርስቶስ ክውለድ እዩ ድንግል ክትወልድ ጠንስ እያ ወዲ ክትወልድ እያ እዚ ድማ ንዓለም ምሉእ ዘድሕን ክኸውን እዩ ብምባል ብተስፋ ነቲ ክኸውን ዘለዎ ብመነፅር መንፈስ ቅዱስ ኣርሒቆም ዝረኣይዎ ግዚኡ ኣኺሉ ክውለድ ስለ ዘለዎ እንዳፀሙ ሱባኤ ኣትዮም ብፅቡቅ ስነ ምግባር ብፍቕሪ ብሓድነት ንእግዚኣብሔር ብምምላኽ ሰብነትካ ብምሕራም ካብ ኩሉ ክፉእ ነገር ብምርሓቕ ይፅበይዎ ስለ ዝነበሩ
ንሕና ድማ ኣሰር ኣቦታትና ነቢያት እተኸተልና ኣብ መሰረት ነቢያትን ኣብ መሰረት ሃዋርያትን ኣብ መሰረት ንሰማዕታትን ኣብ መሰረት ቅዱሳንን ዝተመሰረትና ስለዝኾና ኣሰሮም ብምሓዝ መገዶም ብምሓዝ ንሕና እውን ብትሕርምቲ ብሱባእየ ካብ ክፉእ ርሒቕና ካብ ስጋዊ ነገር ነብስና ኣርሒቕና ብተኸኣለና መጠን ንእግዚኣብሔር ክትከውን ዘለዋ ነፍሲ ብምውናን ኣምላኽናን መድሓኒናን ኢየሱስ ክርስቶስ ንልደቱ ሃረር ኢልና ንፅበ ኣሎና። ከምኡ ድማ ምዕራባውያንን ተኸተልቶምን እምነቶምን ልደተ ክርስቶስ ብምፅባይ ካብቲ ሕርምቲ ርሒቖም ብመብልዕን ብስጋን ብዝሙትን ብርክሰትን ኮታ እግዚኣብሔር ዘምስለና መንገዲ ኩሉ ብምሕዳግ ብግብረ ሰዶምን ብኣምልኾ ጣዖትን ብኣምልኾ ነፍሶምን ንነፍሶም ከይተርፈ ኣምላኽ ብምግባርን ብኩሉ ርክሰት ተጨማሊቖም ይፅበይዎ ኣለው ንልደት ማለት እዩ። ክርስቶስ ንክወለድ ይፅበይ ኣለው። ስለዚ ኩልና ግን ንክርስቶስ ንፅበ ኣሎና። ኣፀባብያና ግን በበይኒ እዩ። ንሪኦ ዘለና ግሁድ ነገር ስለዝኾነ ብዙሕ ጥቕስታት ብምውፃእን መግለፅታት ብምብዛሕን ግዜና ይነጥፍእን ኢና። ሓደ ሓደ ምእመናን ደቂ ቤተ ክርስቲያን ተባሂሎም ኣብቲ ናይ ምዕራባውያን ህይወት ተጨማሊቖም ዝነብሩ እምነቶም ግን ኦርቶዶክሳውያን ዝኾኑ ከም ዘለው ንፈልጥ። ንሕና ክንሪኦ ዘለና ግን ናይታ ቤተ ክርስቲያን ትምህርቲ፣ ናይታ ቤተ ክርስቲያን ህይወት፣ ናይታ ቤተ ክርስቲያን መምርሒ ደቂ ኣይንርአ። ደቂ ርኢና እንተኮይኑ ክንደይ ፐርሰንት ናብ ናይ ምዕራባውያን ህይወት ተጨንጊፉ ፅርግፍ ዝበለ ብዙሕ እዩ። ንሱ መምዘኒ ናይታ ቤተ ክርስቲያን ኣይኮነን። ናይታ ቤተ ክርስቲያን መምዘኒ ኣይኮነን። ስለዚ ናይታ ቤተ ክርስቲያን መምዘኒ ግን እንታይ እዩ? ብፆምን ብሱባዕየን ብትሕርምትን ብስነ ምግባርን ንድኻታት ብምርዳእን እግዚኣብሔር ይፈትዎ ዝበሃል መርሂ መፅሓፍ ቅዱስ ብምግባርን ዝኸዱ በዝሑ እውን ስለዝኾኑ ንዕኦም ኢና ንርኢ። ንመን ግን ንፅበ ኣሎና? ንክርስቶስ ንፀበየ ኣሎና። ድኻን ሃብታምን ኩሎም ንዝናን ከም ዝፅበይዎ ህዝብን ኣህዛብን ማለት ክርስትናዊ ስም ዝሓዙን ስም ጥራይ ዝሓዙን ክርስትና ብስነ ስርዓት ዝሓዙን ኩሎም ንክርስቶስ ልደት ንፀበይ ኣሎና። ኣፀባብያናን ህይወትናን መንገድናን ግን ዝተፈላለየ ይኸውን ማለት እዩ። ስለዚ ናይ ምዕራባውያን ህይወት ዘጥፍኣና ዝማዕበልና ዝመሰለና ግን ኣብ ርክሰትን ኣብ ክፍኣት ኣብ ርክሰትን ኣብ ኣምልኾ ጣዖትን ዘተጨማልቕና ግን ስምና ኦርቶዶክሳውያን ዝኾንና እንዳበዛሕና ምፅእ ስለዘለና ገሌና ብዘይ ኣፍልጦ እውን ስለዝኾነ ነቶም ብዘይ ኣፍልጦ ዝኸድና ርድኢት ክኾነና ነቶም እንዳፈለጥና ዝኸድና ግን እንዳፈለጥኩም ትጠፍኡ ስለ ዘለኹም እንዳፈለጣ ዝደቀሰ ሰብ ንቕኒቕካ ነይሰምዕ ከም ተባሃለ እንዳፈለጠ ናይ ፀዓዱ ባህልን ጠባይን ዘጥፍኦ ሰብ ምዒድካ ይሰምዕን ንቕኒቕካ እውን ኣይበራበርን ይሕርንኽ ተመሊሱ። ስለዚ ንመን ዝጠቀም እዚ ትምህርቲ እዚ? ንቶም ምዕባለ መሲልዎም ወይ እውን ክርስትና ዝገልፁ ዘለዎ መሲልዎም ክርስትንኦም ብዝያደ ኣብርህ ኣቢሎም ዝገልፁ ዘለዉ መሲልዎም ኣብ ናይ ፀዓዱ ወይ ድማ ኣብ ናይ ምዕራባውያን ጥፍኣት ጭንግፍ ኢሎም ዝጠፍኡ
ንዚኦም ንምምላስ እዩ እዚ ትምህርቲ ንመጀመርያ ኮነ ዝምሃር ዘሎ ብዙሕ ዓመታት ተማሂርዎ እዩ ብዙሕ ቪድዮታት ብብዙሓት ሊቃውንት ብብዙሓት መምህራን ተሰቢኹ እዩ ኣነ ንዑ ነቲ ትምህርቲ ንሱ ወይ ድማ ነቲ ሊቃውንቲ ዝሰበኽዎ ካብኡ ኣብ ሊፅ ክሰብኮ ኢለ ዘይኮንኩ ወይ ድማ ክምህሮ ኢለ ዘይኮንኩ ንምዝኽኻር ኣቦታት ሰቢኾምሞ እዮም ረሲዖምሞ ከይትኾኑ ንሕና እውን ዓመት ዓመት ብዓቕምና ንዛረብ ኢና ጣንጡ ወይ ድማ ጢጡ ይብሉ ዝዓቕማ ትሕጎም ሰብ ዝዓቕሚ እዩ ዝሕጎም እዛ ንእሽተይ ፍጥረት እዚኣ ዝዓቕማ ድማ ኣለዋ ማለት እዩ ንእሽተይ ፍጥረት እያ ጣንጡ እያ ንእሽቶ እያ ግን ዝዓቕማ ትሕጎም ንሳ እውን ስለምንታይ ድማ ኣለዋ ስለዚ ንሕና እውን ዝዓቕምና ክንዛረብን ከለና ኣብ ቅድሚ እግዚኣብሄር ፅቡቕ ነገር እዩ ንህዝቢ እውን ኣርኣያን መስትያትን ስለዝኾነ ዝዓቕምካ ምዝራብ ሓጢያት የብሉን ስለዚ ናይ ኣቦታትና መምህራን ኣማዕቢልና ኣፀቢቕና ክነምፅኦ ማለትና ኣይኮናን እዚ ቃል ንዛረቦ ዘን እኖ ዓቕሚ የለን ግን ኣቦታትና ትምህርቲ ንምዝኽኻር ሰባት ከይርስዕዎ ዓመት ስለዝገበረ ዓመት ዓመት ንምህሮ ስለዝኾና ሕጂ ግን ዓመት ስለዝገበረ ከይርስዕዎ መታ ንምዝኽኻር ብኸመይ ዝመሰለ ጥቢት ክንፅበዮ ከም ዘለና ብኸመይ ዝመሰለ ኣብ በዓለ ክነብዕሎ ከም ዘለና ንምዝኽኻር ንሕና እምነት ዘለና ቀኖና ዘለና ደጎማ ዘለና ባህሊ ዘለና ስነስርዓት ዘለና ክብርታት ዘለና ህዝቢ ስለዝኮና ካብ ደገ ተለቂሕና ንክርስትናና ክነፀብቀሉ እንኽእል መምዘን የብልናን ካብ ደገ ጓና ዝኾነ ባህልን ክብርታትን ኣምፂኢና ኣብ እምነትና ተለጢፍናዮ ንእምነትን ኣባላሽናዮ ንእምነትና ኣኽፋእና እምበር ንእምነትን ኣፀቢቕና ማለት ኣይኮነን ንሕና ከም ተቐዲመ ዝበልኩ ናህና ምዕሩግን ማንም ክበፅሖ ዘይክእል ክብርን ባህልን ደጎማን ቀኖናን ኣሎና ስለዚ ንሕና ድማ ኣብ ምዕራባዊ ዓለም ስጋና ድኣ ይሰደድ እምበር እምነትና ህይወትና ክስደዳ ይግበአን እስራኤላውያን ኣብ ስደት ተሰዲዶም ስግኦም እዩ ዝስደድ ነይሩ እምበር እምነቶምን ኣተሓሳስቦኦምን ርእሶምን ተሰዲዱ ኣይፈልጥን ክስደዱ ከለዉ ግን ኣብ ሽግር ይወድቁ ነይሮም ስለዚ ናይዚ ትምህርቲ ዝኾነና ሰለስቱ ደቂቅዮም ኣብ ትንቢት ዮናስ እንረኽቦም ወይ እውን ኣብ ፀሎት ሰለስቱ ህፃናት ወይ ሰለስቱ ደቂቅ ተባሂሉ ኣብ ዝፅዋዕ መፅሓፍ እንረኽቦም እዮም ኣብ ስደት ኣብ ዓዲ ጓና ኣብ ተሰደዱሉ ግዜ ንኣማልኽቶም ኣምልኹ ኢሎም ኣብ ዘገደድዎም ግዜ ንሕና ኣምላኽ ስለዘለና ክብርታት ስለዘለና ባህሊ ስለዘለና እምነት ስለዘለና ንባዕድ እምነት ንባዕድ ባህሊ ንባዕድ ክብርታት እንግዛእ ሰባት ኣይኮናን እንግዝኦ እግዚኣብሄር ኣሎና ስለዚ ንእግዚኣብሄርና ኢና እንግዛእ እምበር ንካሊእ ኣይንግዛእን ኣብ ዝበሉሉ ግዜ ንጉስ ናብ ከደነፆር ናብ ሓዊ ክጠብሶም ይወዲ እዩ ኣብ ሰዓት እዚ እሞ ዕድልኩም ዝትሪእዎ ዘለኹም ዝቃፀል ዘሎ እሳት እዩ እንተዘይሰጊድኩም ስለዚ ነብስኩም ክተድሕንዋ ትኽእሉ ንስኹምኹም ክተቃፅልዋ ትኽእሉ ንስኹምኹም ንዚ ንብሎ ዘለና ኣምላኽና እንተሰጊድኩም ምዝ ኩሉ ህዝቢ እንተሰጊድኩም ንስኻትኩም ካብዚ ተጓሂሩ ዘሎ ወይ ድማ ተኣጉዱ ዘሎ እሳት ክትድሕኑ ኢኹም እንተ ደኣ ዘይተቐቢልኩም ሞ ካብዚ ኩሉ ህዝቢ ስለዘይትበልፁ ኣብ ሃገርና እውን ስለዘለኹም ብሕግና ክትግዝኡ ስለዘለኩም ብባህልና ክትቅየዱ ስለዘለኩም ብእምነትና ክትከዱ ስለዘለኩም ንጣዖትና ክተምልኩ ግድን እዩ እንተዘየለ ክትጥበሱ ኢኹም ኢልዎም ስለዚ ንሶም ዝሃብዎ ቃል ሓንቲ እያ ኦ ንጉስ እግዚኣብሄር ከድሕነና ምኳኑ ርግፀኛታት ኢና እግዚኣብሄር ንዓና ከድሕነና ምኳኑ ካብ ዓቕሚ ወይ ድማ ካብ መጠን ንላዕለ ርግፀኛታት ኢና ከድሕነና እዩ ካብ ዝሓው እዚ እንተዘይፈተወ እውን ንኣምላኽኩምስ ኣይንሰግድን ኢና ኣምላኽ እንተዘይፈተወ ከድሕነና ምኳኑ ርግፀኛታት ኢና ግን እንተዘይፈተወ ከድሕነና እንተዘይፈተወ ንጣዖትኩም ግን ክንሰግድ ኣይከኣልን ብምባል ንዘርብኦም ኣርባዕተ ነጥቢ ምስሃብሉ ንጉስ ናብ ከደነፀር ግን ተቆጢዑ ናብ ባሕሪ እተዎም ኣርባዕ እሞቱ ንላዕሊ ሃልሃል ይብል ነይሩ ሃልሃልታ ኢልዎ ስለዚ ነቶም መናእሰይ ደፊኦም ዘእተው መናእሰይ እቲ ናይቲ ሓዊ ነበልባል ስሒቡ ጠበሶም እዩ ዝብል
ስለዚ እዞም ሰለስተ ህፃናት ግን ኣብ እቶን እሳት ኣትዮም ንኣምላኽ መስገኑ ካብ ፀጉሪ ርእሶም ክሳብ ፀፍሪ እግሮም ዘተሓወይ ተንከዮምን ኣብ ሰዓቲ እግዚኣብሄር ቅፅበታዊ ዝኾነ እሳታዊ መልኣኹ ቅዱስ ገብርኤል ሰደደሎም እዩ ዝብል። ስለዚ ነትባዕ ሓዊ ናብ ማይ ቀይሮ ደስ ዝብል ማይ ቆሪር ዘይኮነ ዘየሰንብድ ዘየቁርር ዘየቃፅል ንኣካሎም ዘይትንኪ ገይሩ ነቲ ማይ ምስኦም ከም ዘሰማማዕ ገበረሎም ኣብኡ ኮይኖም ንኣምላኾም ሰገዱ። ናቡከደነፆር ንግስ ግን እዚ ከምዚ ክኾን ትፅቢት ኣይነበሮን። ሰበብ ሓዊ ኣቲ ክዝምር ካብ ተፈጥሮ ወፀ እዩ። ሰበብ ሓዊ ተጠቢሱ ይበኪ ሓረርኩ ነደድኩ ርድኡኒ ሓግዙኒ ኢሉ ይብል እምበር ኣብ ሓዊ ተጠቢሱ ንኣምላኽ ኣይዝምርን ኣይተፀበዮምን። ስለዚ ስለምንታይ ዘይተቃፀሉ ዝዝምሮ ዘለዉ መዝሙር ጥዑም እዩ። እንደጋና ዘእትኹሞም ሰለስተ ሰባት እዮም። ሕጂ ግን ሰለስተ ሰባት ጥራይ ኮንኩን ዝርኢ ዘለኹ ራብዓይ ከዓ ኣለዎም። እቲ ራብዓይ ግን ወዲ ኣምላኪ ዝመስል ወዲ ኣምላኪ ዝመስል ብምባል ንኣምላክን መጀመርያ ግዜ ዘከረ ደቂ ኣምላኽ ፅቡቃት ምዃኖም ዘከረ ኣምላኹ ጣዖት እዩ። ኣብዚ ሰዓት እዚ ግን ወዲ ኣምላክ ይመስል በለ ደቂ ኣምላክ ክርስትያን ብኣምልኾኦም ፅቡቃት ብባህሎም ፅቡቃት ብኣካይዶም ፅቡቃት ምዃኖም ገለፀ ብክብርታቶም ፅቡቃት ከምዚ ሎም ከይተጨማልቕና ማለት እዩ። ከምዚ ሎሚ ንሕዞ ይንፈልጥ ንጭብጥ ኣይንፈልጥ ብናይ ኣህዛብን ብናይ ምዕረባውያን ባህልን ተጫማሊቕና ንክንርአ እነፈንፍን ከይኮናይ ናይ ክርስትያን ግን ንሱ እዩ መልክዑ ወዲ ኣምላክ ይመስል። ንሕና ደቂ ኣምላክ ንበሃል ንሕና ደቂ ኣምላክ ንበሃል ቃል እዚ መወከሲ ዝኾነና ቅዱስ ዮሃንስ ወንጌላዊ ኣብ ምዕራፍ ሓደ ካብ ቁፅሪ 11 ጀሚሩ ዝዛረቡ ቃል ክርኢ ኢና። ንሕና ደቂ መን ንበሃል? ደቂ ኣምላኽ ደቂ ኣምላኽ ንበሃል። ስለዚ ደቂ ኣምላኽ ከምኡ እዮም ንርአዮም። ስለቃሉ ዝኸበረን ተመስገነን ይኹን። ነቶም ዝኣመንዎን ዝተቐበልዎን ዘበሉ ደቂ ኣምላኽ ክኾኑ ውልድነት ስልጣን ሃቦም። ደቂ ኣምላኽ ኮኑ ስልጣን ረኸቡ ደቂ ኣምላኽ እዮም እዩ ደቂ ኣምላኽ እዮም። እግዚኣብሔር ናብ ደቂ እስራኤል መፀ እስራኤላውያን ኣይተረድእዎን እስራኤላውያን ኣይተቐበልዎን ነገዲ ኣብርሃም ኣይተቐበልዎን ደቂ ኣብርሃም ኣይተቐበልዎን ነገዲ እስራኤል እዚ ኣይተረድኦምን ዘስጋ ማለት እዩ እስራኤል ዘስጋ ኣይተቐበልዎን ኣይተረድኦምና። ናብቶም ናቱ ግን መፂኡ ነይሩ። እዚ ክብሪ እዚ ኣይተዓደሉን ደቂ ኣምላኽ ክኾኑ ኣይተዓደሉን። ስለዚ እቶም ዝተቐበልዎ ብስሙ ዝኣመኑን ደቂ ኣምላኽ ክኾኑ ውልድነት ናይ ውልድነት ስልጣን ሃቦም። ስለዚ ናቡከደነፆር ንጉስ እንታይ ኢሉ መልክዑ ክፅቡቕ ወዲ ኣምላኽ ይመስል። ትኽክል ደቂ ኣምላኽ ፅቡቃት እዮም። ብእምነቶም ክኸዱን ከለዉ ብክብረታቶም ክኸዱን ከለዉ ብባህልታቶም ክኸዱን ከለዉ ፅቡቃት እዮም። ንትምህርቲ እዮም ጠቕሙ ብኣካይዶም ትምህርቲ እዮም ብኣዘራርኦም ህይወት እዮም ኣናባብሮኦም ኩሉ ፅቡቅ እዩ ሰማያዊ ኢሉ ሰማያዊ እዩ ዝኸውን ኣርኣያ እዩ ዝኸውን ካብ ባህርታቶም ክወፁ ከለዉ
ካብ ክብርታቶም ክወፅን ከለዉ ካብ እምነቶም ክወፅን ከለዉ ግን የፈንፍኑ ጭምልቅልቅ ዝበሉ የፈንፍኑ ኣፀረፍቲ እምነቶም ኣፀረፍቲ ክብርታቶም ኣፀረፍቲ ሃገሮም ኣፀረፍቲ ህዝቦም ይኾኑ ሃገሮም ብኦም ትፅረፍ ስራሕ ዘየፍቅሩ ኣብ ቁማርን ኣብ ብልያርዶን ኣብ ስኽራንን ኣብ ጓይላን ክርከቡ ከለዉ ንእምነቶም ጥራይ ኣይኮኑ ዘፅርፉ ንሃገሮም ከይተረፍ የፅርፉ እንታይ ዝዓይነቶም ህዝቢ እዮም እዚኦም እንታይ ህዝቦም እዮም እዚኦም ይበሃሉ። ስለዚ ናብ ከደ ነፀር ንጉስ እንታይ ኢሉ ወዲ ኣምላኽ ይመስል። ስለዚ ደቂ ኣምላኽ ፅቡቃት ክኾን ይግባእ፣ ፅቡቃት መልክዕኛታት ክኾኑ ይግባእ። እቲ መልክዕ ግን እንታይ እዩ? ቆርበት ስጋ ከይመስለኒ ትሕትና፣ ትዕግስቲ፣ ለውሃት፣ ፍቅሪ፣ ሓድነት፣ እምነት እዚ መልክዕ ማለት ክድምሰስ ዘይኽእል መልክዕ መቃብር ክሳብ ትወርድ ከም በትረማኪስ ወይ ድማ ከም ፋኑስ ሰባት እንዳባሃግዎ ዝነብር እንዳባሃግዎ ዝነብሩ ፍጡር ኮይኑ ይርከብ። እዚ እቲ መልክዕ ማለት ንሃገር ክብረት እዚ ዘፍርየት ሃገር ዝህዝቢ ዘፍርየት ሃገር ዝወለደ እዚ ዘፍርየት ሃገር መን ትበሃል? ዝሃገር እዚኣ ትበሃል። ንዝወለደ እዚ ንዚ መንእሰ እዚ ዝኮስኮሰት ቤተ ክርስቲያን ዝኮስኮሰት እምነት መን ትበሃል ይበሃል። ንዚኦም ከምዚ ዝገበረት ዶ ኣፅናፋዊትን ቀዳመይትን ኣፅናፋዊትን ዝኾነት ኦርቶዶክሳዊት ተዋህዶ ቤተ ክርስቲያን ዝሃነፀቶም ዝመልመለቶም እዮም። ፅቡቃት ኮይኖም ትብሎም ተመሊስካ እወይ ገሪምና እንዲሁ ይኸውን። በዚ ዘለናየ መንገዲ ከዓ ንእምነት ነፅርፍ፣ ንሃገር ነፅርፍ፣ ንባህሊ ነፅርፍ፣ ንክብርታትና ነፅርፍ። ስለዚ ካብዚ ቁሩብ እንተተኣለና እንተተሰቆረና ብምባል ናይ ኣቦታትና ትምህርቲ ናይ ሊቃውንቲ ትምህርቲ ንእሽተይ ቅንጭብ ኣቢለ ክደግም ተገዲደ። ስለዚ ኣበዓዕላና ከመይ እዩ? ቤተ ክርስቲያንና ከመያ ተብዕሎ? ቤተ ክርስቲያን እተብዕሎ ንቅድም ብተስፋ ንክንበፅሖ ነቢያት ዝተነበይዎ ምስ ነቢያት ነቢያት ክንከውን ምስ ሰማዕታት ሰማዕታት ክንከውን ምስ ቅዱሳን ቅዱሳን ክንከውን መታን ኣሰሮም ንስዕብ መንገዶም ንክተል ከምቲ ንሶም ዝፀምዎ ንሕና ድማ ዓመት ዓመት ፆም ብትሕርምቲ ብሱባኤ ኣምላክ ዝሃቦም ሱባኤ ይወስኽሉ። እቶም ኣብዚ ጨምላቕ ኣውሮፓዊ ኣብዚ ጨምላቕ ምዕራባዊ ዓለም ንነብር ከዓ ብዓቕምና ሕጋዊ ዝኾነ ፆም ክንፀውም ንፍትን። እቲ እምነትና ዝደንግጎ ኣቦታትና ዝሓገግዎ ኣፃወማ ብመጠኑ ሒዝና ጎት እትንብል ልደት ምስ መፀ ድማ ብፀሎት ብዝማርየ ብቅዳሴ ብማህሊት ልደትና ነኽብር።
መድሓኒት ተወሊዱ ንብል በዚ ዕለት እዚ ንዓለም ዝኸውን መድሓኒት ተወሊዱ ዮም መድህን ተወልደ ከም ዝበሎ ቅዱስ ጎርጎርዮስ ካልእ ኣብ ቅዳሴኡ ዮም መድህን ተወልደ በዝሎም መዓልቲ ዕለት መድሓኒት ንዓለም መድሓኒት ተወልደ ብምባል ብፀጋና በብዓቕምና በብኽእለትና ልደት ኣምላኽናን መድሓኒናን ኢየሱስ ክርስቶስ ነኸብር። ምዕራባውያንን ሰዓብቶምን ከዓ ካሊእ ብጨምለቕለቕ ኩሉ ግዜ ብመብልዕ ቅድሚ ልደት ብመብልዕ ዕለት ልደት ብመብልዕ ብጓይላን ብዲስኮን ብርክሰትን ብዝሙትን በቃ ያውኑ ናብዚ ቢልና ዝተጓዓዝና ኦርቶዶክሳውያኑን ውሕዳት ኣይኮናን። ተመለሱ፣ ተመለስ። ኣብዚ ወዚ ትነብር ሓው ትነብር ሓፍቲ ተመለሱ፣ ተመለሱ። ንቀዳመተይ ጣዕሞምን ተመለሱ፣ ንገዛኹም ተመለሱ፣ ናብ ባህልኹም ተመለሱ፣ ናብ ክብርታትኩም ተመለሱ። ንምዕራባውያን ኣይጠቐሞምን ትባህሊ ንሱ ኣይተንቃላውጡ፣ ባህሊ ፀዓዱ ኣይተንቃላውጡ። መንቃላውጥታ ኣይትኹኑ። ምንቅልዋጥ ንፈልጦ ዶ? ዝብላዕን ስተን ዘይብልካ ትኸውን እሞ ገለ ሃብታማት ክበልዑን ክሰትዩ ከለዉ ክኩልስን ክሰትዩ ከለዉ ከምዚ ትብል ክቡኻ ትኹብ ከብሉልካ ምንቅልዋጥ ይበሃል። እዚ ኣይተንቃላውጡ። ኣንቃላዊጥካ ይፅገብን። ባህሊ ምዕራባውያን ኣይተንቃላውጡ። ክብርታት ምዕራባውያን ኣይተንቃላውጡ። ስለዚ ንገዛኹም ተመለሱ፣ ምዕራት ተመለሳ፣ ተመለሱ። መወዳእትኡ እዛ ትሪእዋ ዘለኹም ምዕራባዊት ዓለም እያ ኣብዚያ ወዲቓ። ስለዚ ካብ ምንቅልዋጥ ተመለሱ፣ ተመለሱ። ብከምዚ የብዕልዎ መሰረት የለና፣ መሰረት የለን። መሰረት እንተዘይሃልዩ ገዛ ዝሃነፅካ እንተሃነፅካ ኣብ መፈፀምታ ይበፅሕ። ላዕሊ ምሰብፃሕካ እዮ ከቢዱ ከቢዱ ሽዋሕ ይዘል። ስለዚ ብእምነት ሉተር ተበሊዖም ዝጠፍኡ ብዙሓት እዮም። ቤተ ክርስቲያን ብማህሌትን ብመዝሙርን ብስብከትን ኮታን ልደተ ክርስቶስ ዘንፀባርቁ ቃል እግዚኣብሔር ብምግባር ቤተ ክርስቲያን ኣወቂባ ህዝቢ ኣወቂባ ትሓድር። ህፃናት ኸ እንታይ ይገብሩ? ገለ በብኸባቢኡ ኣብ ኤርትራና በብኸባቢኡ ቁሩብ ዝተፈላለየ ክኸውን ይኽእል እዩ። ኣብ ገሊእ ከተማታትን ኣብ ገሊእ ሃገረሰብን ቁሩብ፣ ግን እቲ ህይወት ሓደ እዩ፣ እቲ ትርጉም ሓደ እዩ። ንኣብነት ኣብ ሃገረሰብ ቤተ ክርስቲያን ብማህሌትን ብመዝሙርን ብቅዳሴን ኣብ ቤተ ክርስቲያን ድቕ ክብል እንከሎ ኣጓሶት ከዓ ዕሮሮ ዝበሃል በትሪ
ርሑስ ገረብ ቆሪፆም ንትቕላጥ ንታሓንቲ ቀሊጦም ደሪቦም ንታሓንቲ ከይቀልጡ እንዳገደፉ ሓዊ ለብሊቦም ዕሮሮ ገይሮም ኮታ ያዕቆብ ኣብቲ ጋብላ ዘቐመጦ በትሪ ማለት እዩ። ሓፂዮ ርዳእና መፅሓፍ ቅዱስ ዘንበብና ያዕቆብ ኣብ ጋብላ ዘቐመጦ በትሪ እተን ኣባጊዕ እንዳኣርኣይኦ ሰትያ ዝነእሰትያሉ ዝነበራ በትሪ ዕሮሮ ዝኾነ በትሪ ንዑኡ እንዳኣርኣያ ሰትየን ብምሉአን ነቲ በዝትሪ ዝመስል ወለዳ እዩ ዝብለን ንሱ ዝመስል በትሪ ገይሮም ገዛ ገዛ እንዳኸድዮ በስሩ እቲ መልኣክ ዘበሰሮም ኣጓሶት ኣብ ቤተልሄም ማለት እዮም ናቶም ምሳሌ እዮም። ገዛ ገዛ እንዳኸዱ ተሃብኩም ተሃብኩም ብምባል ልደተ ክርስቶስ ገዛ ገዛ እንዳኸዱ ለይቲ ምግልኡ ከበስሩ ይሓድሩ። ህፃን ተወሊዱ እንዳበሉ ኣደታት ድማ ነፍሰ ፆር እንተኮይና ሕምባሻ ካልእት ኣደታት ድማ እንጀራን ፀብሕን ዓይኣትዋ ነፍሰ ፆር እንተኮይና ንዕለት ክንዲዚ ሕምባሻ ሰሪሐል ክንክፀንሕ እየ ትብሎም ነታ ዓለት እቲኣ ካብ ዘምፀአ ተምፂኣ ስርናይ ሕምባሻ ሰሪሓ ፀንሑ። ካልኦት ኣደታት ድማ እንጀራን ፀብሕን ንዕለት ክንዲዚ ከዳለልኩም እየ ብምባል መብፅዓይ ኣትዋ እታ ነፍሰ ፆር ሕምባሻ ትብሎ ዘላ ቤተልሄም ማለት ቤተ ሕብስት ይበሃል። ሕምባሻ ቤት፣ እንጀራ ቤት፣ ኣማናዊ እንጀራ፣ ኣማናዊ ሕብስቲ ዝተወልደሉ ስፍራ ማለት እዩ። ክርስቶስ ኣማናዊ ሕብስቲ፣ ኣማናዊ እንጀራ እዩ። እንጀራ ህይወት፣ ሕብስቲ ህይወት እዩ። ስለዚ ቤተልሄም ዝብል ትርጉም ቤተ ህብስት ወይ ድማ እንጀራ ቤት። ስለዛ ደዚኣ ነፍሰ ፆር እያ እተቕርቦ ዘላ ሕብስቲ እዩ። ክርስቶስ ሕብስቲ ከም ተወልደ ትነግር ኣላ። ይገርምን ሓቀኛ ሕብስቲ ምስ በላዕኻዮ ዘይትጠሚ ሓቀኛ እንጀራ ኢየሱስ ክርስቶስ ከም ተወልደ ንምብሳር ኣብ ሰዓቲ ንሳ ሕብስቲ ትቕርብ። መሬት ምስ ወግሐ ህፃናት ምስ ተስኦ ድማ ብምልኦም ተኣኪቦም ገዛ ገዛ እንዳኸዱ ንእሽተይ ንሰም ዝኽእልዎ ካብ ላኻ ዝተሰርሐ ክኸውን ይኽእል፣ ካብ መሬት ዝተሰርሐ ክኸውን ይኽእል መትሓዝ ዝነበር ንብረ መትሓዝ ነገር ሒዞም ገዛ ገዛ እንዳኸዱ ንደታት የበስርዎን። ሕዮ ዝብል ቃል ኣሎ። ኣብ ካሊእ ቦታታትኩም ባህል ይከኣል ይኸውን። ኣብ ከባቢና ሕዮ እዮም ዝብልቶም ህፃናት። እተን ደታት ድማ ተፈላለየ፣ እቲ ሓንቲ ዕምበባ ክተፅንሕ ትኽእል፣ እቲ ሓንቲ ጥጥቆ ክተፅንሕ ትኽእል፣ ዝተፈላለየ ጥጥቆ ዓተር ክኸውን ይኽእል፣ ጥጥቆ ዕፉን ክኸውን ይኽእል፣ ጥጥቆ ስርናይ ክኸውን ይኽእል፣ ጥጥቆ ማሸላ መሸላ ክኸውን ይኽእል፣ ዝተፈላለየ። እሰን ድማ ስለ ህፃናት ምእንቲ ህፃናት ምእንቲ ህፃናት ምእንቲ ህፃናት እንዳበላ ይተኽባሎም። እዚ መሰረቱ ናይቶም ብሄሮድስ ዝተሓርዱ 144,000 ህፃናት ታሪኮም ንምዝካር እዩ። እዚ ኣብ ወንጀል ማቴዎስ ዝተፃሕፈ እዩ። ህዝበ ክርስቲያን ህይወትና እዚ ዝመስል ዝተጫማለቐ ባህሊ የብልናን፣ ዝተጫማለቐ ክብርታት የብልናን። ከምዚ ሎሚ ሕውስውስ ክብለና ንገሌና ዝብሎ ዘለኹ እንታይ ማለት ከምደ ይግበር እዩ ክንብል ክንግደል ኢና። ኦሮማይ ወፂና ኢና፣ ዘንጊዕና ኢና። ስለዚ
تملسسك نملسسك حواتنا دك أنستيو نملسسك ندحري من أسيات دك أنا نملس ندحري كم أول زمعبلنا زمسلنا نايز عالم زي قرب كألم ستينا يعني نبل السبعات أت الدكتور بروفيسر من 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 زبل بتم صعدوا سلزو هبناتي سم نعوم تزي خبيرنا مصعد تزي خبيرنا ببهلتاتهم تزي كيدنا افتناتهم ساينس تزي توحيدنا ازم اقدم ازوركم كبرتات كندوتي اي وهابنا نيم جنتو مدوسكي بخمزي نوبلو صعد جنكم تتفلطوا وي هجي خا خطريكم دحا ني عمر سينا كنكم سلا نخل على تعسران حمشا زمص زلو كما كم زبعلو ام عرب عالم نبر كن ريو انا بحصيو نازي كم زي ام زغبرو كم زي ام زغبرو كم زي ام زغبرو اي يدل نقدمنا نريو سلا زلا سلازي نملس بخبرتاتنا نخيت بامنتنا نخيت بأملخنا نخيت تاريخ بوتاتنا نكتل تاريخ معرباويان مودأتو نبعد موتات سلز وسد مودأتو نبعد موتات كوانجيل انوصا إذا ما قديم الزبالكوام أوانجيل استمزقو بيوم سلزي كبه لنان كبرتنا نوتاتنا نوصينا كاب امنتنا وصينا قلقلنا مدانا أجزانا سل أدهنوت بحال زيبلنا ويد ما مسكال كريستونا تقلس كريستيانا ونقر تقلس أبغزانا زيبلنا كنسنا أبزعلة زي أغن النقربوم النسلموم قفت النقرب اللوم تقوت هاللو ناي تقوت قلس أبرخز زنبرو نحن عندما نتبه التي كم علامة كم قدسنا حيزنا قلنا كم مسبق قزا قزا مثلا مركب نسون تقير كهت قزا شعو مبرهة فليكس تقبرل بالليج باللي انتلا تقزا شعو زعينوتو كريستيانا وصبق زي كوني سقا وصبق نئا منازر صبق نئا منازر صبق أنا زغر مني منظرنا تبحال ترقوم أما صحاب كل سكري عن كله سلبز حنا قرص الزهرة سبات قل منظرنا أنت أمزر إيوا بزي حقاوي سأتاورك بزفت سمزبو أمنزرا تبحال ويدم أمنزر نا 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 أمنزرا نت بزح من قديو ليك زي أبهير بيت السبا زي حقاوي سأتاورك منظرنا خبلان كله زمت كبلان كله أمل خط أقوت من قد تاتو من كأن تايلو زموت من زرنا هزب إسرائيل من زرو فقد قوتات دد حريت أقوتات أمل خط أقوت من زرو يلو نبي إرمياس من زرو أمن أزر أمل خط أقوت أمن زران سلازي اسأل دات ويدما تاينا خن بلا ودي اسأل دات يا ابو تيغرينيا بحصي ممعرباويان صحدا عينت كوينا ابغزا تسلم الله امنازر بزي زمن زرو اورتودكسويان بزحات يوم زمن زرا بزحات يوم من زرنا صتاور كبطراي ايكونن نعم بس حاب قدس نملس أملك قوة من قد تاتهم من زر النائو إلو النبي إرمياس إسرائيلاويان بدي حرط قوة بمقايا من زروا من زر النائو هزبا كريستيان من زر النائو كما يقرأ من زر بهالك الكيداني أخبيري زنبرزلخو أي تبالي
ከመይ ገይረ ኣነ ኣመንዝራይ ባህል በዓልቲ ቃል ኪዳነይ ኣኽቢረ ዝነብር ዘለኹ ኣይትበል ደድሕሪ ኣማልኽትን መንገድታቶምን ብምኽብላልካ ኣመንዝራ ኢኻ ኣርባዕተ ነጥቢ ንመፅሓፍ ቅዱስ ክሕሶ ኣይከኣልን ስለዚ ክንፅቡቆ ዝግብኣና ብስነ ምግባር እዩ ክንፅቡቆ ዝግብኣና ብክርስትያናውነት መንገዲ እዩ ንዓና እኩል ዝኾነ በዓላትናን ኣውደ ዓመታትናን ክነኽብረሎም ዝግብኣና ስነ ፅባቐ ኣለውና ከመይ በዚ ዕለተ ልደት እዚ ንስኻ ዝውሃብ ዝብላዕ ኣንስተነልዩካ ፀይምካ ልደት ዝሕረድ ሓሪድካ በቲ ዘለካ ህያብ ብዘለካ ሃብቲ ብፀጋ ብጠስምን ብስጋን ክተብዕለን ከለኻ ኣብ ጎረቤትካ ግን ምሳኻ ፆመ ነብያት በርበረ እንዳበልዒ ሓሊፍዎ ዕለተ ልደት እውን ድኻ ስለ ዝኾነ ልክዕ ፀዋሚቡ ምስኪናይ በርበረ እዩ ዝበልዕ ዘሎ ፅባቐ ማለት ካብቲ እግዚኣብሄር ዝሃበካ ነቲ ኣብ ጎድንኻ ዘሎ ድኻ ምሳኻ ተሓጒሱ ከም ዝውዕል ግበር ምቐሎ ካብ ክዳን ምቐሎ ካብ ዝብላዕ ምቐሎ ካብ ስተ ምቐሎ ካብ ጫማ ዝጭሚ ጫማ ምቐሎ ከመኻ ኮይኑ ይውዓል ሙሉእ ሰብ ከም ምኳኑ ኣፍሊጥካ የውዓል ድኽነት ሰሪሕካ ከም ዝቕየር ነጊርካ የውዓል ተስፋ ዝቆረፀ ኮይኑ ከይውዕል ሓግዞ እዚኻ መልክዕ ኢኻ ንስኻ ውበት ኢኻ ንህዝቢ ነዚ ዓለም እዚኣ ንስኻ ፅባቐ ኢኻ ብፅቡቅ ምግባር ስለዚ እዚ ይመልክዕ ኣሽሓት ገዚእኻ ኣማዒታት ገዚእኻ ፅሕዲ ኣገዝኻ ብምትካል መንዘርካ መንዘርኪ በዚ ገዛ ይፅብቕን ስለዚ ብከምዚ ዝኸብለላን ኣደታትን ኣቦታትን ኣሕዋትን ኣሓትን ስለ ዘለው እስከ እንተተመለሱ እንታይ ዝኾን ዘለኹ ክሳብ መኣስየ ብባህሊ ፀዓዱ ክኽብልል ክሳብ መኣሲ ክምንዝር ክሳብ መኣሴ ክምንዝር ኢልና ንክንምለስ እዩ ተሓሳብ ስለዚ ዕለት 25 ቅድመና ስለ ዘሎ ክንሪኦ እውን ስለ ዝኾንና ኣብ ዝኾነ ሱፐርማርኬታት እንታይ እዚ ዓይነት ገረብ ከም ንረክክብ ክርኢና ሰባት ነዛ ገረብ እዚኣ ከመይ ከም ዝቀዳድሙላ ክርኢና ፍቆዶ ፅርግያ ፍቆዶ ፀግዒ ገዛ እውን መብራህቲ ተገይርዋ ገረብ ተንፃባሪቃ ንሪኣ ኢና መን እያ እዛ ገረብ መን እያ እዛ ገረብ እዚኣ እንታይ እዩ ዝፀገም ኣብ ርእሲ ደቂ ሰባት እዛ ገረብ እዚኣ እንታይ ኣተሓሳስባ ስለ ዘለዋ እዩ ወይ እንታይ ካብ ድሕሪ ዝመፀ ኣሸጋር ዝኾነ ክተርፍ ዘይግብኦ ስውር ሰይጣናዊ ኣምልኮ ዘለዋ እያ ንክርስትና ክትገልፅ ድያ ንክርስትና ክገልፅ ዝግብኦ ኣብ መብል ዕማል ስለተወልደ መብል ዕማል ተሰሪሑ እንስሳ ኣብኡ መፅየን ኣጓሶት ዘለዎ ስእለ ጌርካ ንልደት ክንፀባረቕ ምተገብእ እዚ ንክርስትና ዝገልፅ እዩ ክርስቶስ ከም ተወልደ ዝገልፅ እዩ ኣብ ሕቑፍ ወዲ ተሓቂፉ ኣብ ደንበ ኣብ መብል ዕማል ዝተቐመጠ ስእሊ ጌርካ ክርስቶስ ከም ተወልደ ክትገልፅ ይከኣል እዩ ግን ኣይኮነን ኣብዚ እዛ ገረብ እዚኣ ምስጢር ኣለዋ ህዝበ እግዚኣብሄር እንዳርኣናይ ክንከዲና እዛ ገረብ እዚኣ ምስጢር ኣለዋ እቶም ቀዳሞት ዝነበሩ
ምዕራባውያን ንዛ ገረብ እዚኣ ብዝኾነ ነገር ብካሊኦም ዝፈልጥዋ ነይሩ። እዛ ገረብ እዚኣ ክረምትን ሓጋይን ቆፅሊ ኣይረግፍን፣ ኩሉ ግዜኣ ልምዕቲ ዝረግፍ ቆፅሊ የብላን ኣይትቕየርን። ስለዚ ንፅኑ ምዕራባውያን ኣታሊላቶም እያ። ካልእ ገረብ ሪኦሞ ኣብ ክረምቲ ተገማጢ ኢልና እኳ ክረምቲ ድ ዝበሃል ብሓፂር ኣብ ሳምር ንበሎ በዝናይ ዝዓደ ዘራርባ ኩሉ ገረብ ማይ ይመስል ይልምዕ። በረዳ ኣብ ዝወርደሉ ግዜ ኣብዚ ዘለናየ ግዜ ግን ብምሉኡ ገረብ ቆንደፍ ደፍ እዩ ዝብል ቆፅሊ ይረግፍ፣ ግርምኡ ይተርፍ። እዛ ገረብ እዚኣ ግን በረድ ይምፃእ፣ ፀሓይ ይምፃእ፣ ዝናም ይዝነም ትቕይሮ ነገር የለን። ስለዚ ገረብ እዚኣ መንፈስ ያ ዝበለ ረድኢት ነይርዎም ቶም ቀዳሞት። መንፈስ እዚኣ መንፈስ እያ ዝብርዲ ስለ ዝነበሮም ሮማውያን ንዛ ገረብ እዚኣ ነቲ ዘምልኽዎ ዝነበሩ ኣምላኮም ገፀ በረኸት ይቕርብዋ ነይሮም። ነቲ ጣዖት ቅድመ ንክንሪኦ ኢና፣ ንዚ ጣዖት እዚ ገፀ በረኸት ገይሮም ይቕርብዋ ነይሮም። መንፈስ ስለ ዝሓሰብዋ ንዕኡ ክብሪ ብምባል ይቕርብዋ ነይሮም። ክርያ ኢና ያታ ገረብ እንታይ ዝዓይነቱ ክብሪ ተዋሂብዋ ኣሎ፣ እንታይ ዝዓይነቱ ገንዘብ ፈሲስዋ ኣሎ፣ እንታይ ዝዓይነቱ ገፀ በረኸት ተዋሂብዋ ኣሎ። ይሕዝን እየ ራይሞ ራይሞ ናይ እግዚኣብሔር ቤተሰባት ራይሞ ብእውነት ራይሞ ራይ ክንደይ ገንዘብ ኣብዚ ጠፊኡ ኣሎ መርኣይ፣ ክንደይ ገንዘብ ኣብዚ ጠፊኡ እቱ። ስለዚ ከምዚ እያ እዛ ገረብ መንፈስ ስለ ዝሓሰብዋ ነቲ ዘምልኽዎ ዝነበሩ ኣምላኾም ገፀ በረኸት ይቕርብዋ ነይሮም። ሽዑ ዝነበሩ ኣማለኽቲ ክንሪኦም ከለና ዓይነት ኣማለኽቲ እዮም እዛ ገረብ እዚኣ ገፀ በረኸት ትወሃቦም ነይራ። ኣብዚ ብዙሕ ክንደህሰሶ ዝግባአና ኣሎ። ዕለት 25 በዓል ልደት ክርስቶስ ከምዘይኮነ ክንፈልጥ ይግባእ። መጀመርያ ኣብ ዕለት 25 ዝኸብሩ ናይ ምዕራባውያን፣ ናይ ሮማውያን፣ ናይ ግብፃውያን ኣማለክቲ ነይሮም። እዞም ኣማለክቲ እዚኦም ዓመት ዓመት 25 ደሰምበር ወይ ድማ 25 በቋፃፅራ ምዕራባውያን ታሕሳስ ዝኽበሩ ዝብዕሉ ኣማለኽቲ ኣለው። ሓደ መጀመርያ ንሪኦ ብጥንቲ ኣብ ግብፂ ዝምለኽ ዝነበረ ናይ ፀሓይ ኣምላኽ ዝበሃል ራህ ዝበሃል ጣዖት ዝተማህዘላን ዝተኸበረላን ዕለት እያ። ዕለት 25 ታሕሳስ ብናይ ምዕራባውያን ኣቋፃፅራ ራህ ዝበሃል እዚ ሕጂ ንሪኦ ዘለና ኣብ ላዕሊ ተመን ዝመስል ናብ ቅድሚት ተወርዊሩ ርእሱ ዓፂፉ ኣብ ግሎብ ተሰቂሉ
ኣብ ርእሲ ንስር ተሰቂሉ ብድሕሪኡ ኣብ ምሉእ ኣካል ዘለዎ ሰብ ዝመስል ዝተሰቕለ ዝንሪኦ ዘለና ናይ ግብፂ ኣምላክ ዝነበረ እዩ። እዚ ራህ ይበሃል። ዝተማህዘላን ዝተኸብረላን ዕለት እያ። እዚ ፍጡር እዚ ብዙሕ ዓይነት ኣለዎ። ኣብ ላዕሊ ተመን ይመስል፣ ኣብ ትሕቲኡ ግሎብ ኣለዎ፣ ምስ ወረደ ንስር ይመስል፣ ኣብ ትሕቲኡ ድማ ምሉእ ኣካል ናይ ሰብ ዘለዎ ዝገዝኣሉን ዝመርሓሉን ከዘራን ወይ ድማ በትረ መንግስቲ ዝመስል ኣብ እዩ ዝጨበጠ ግብፃውያን ዘምልኽዎ ዝነበሩ ራህ ዝበሃል መንፈስ ዝተማህዘላ ዝተኸብረላ ዓለት ዳኣ እምበር ኣምላኽናን መድሓኒናን ኢየሱስ ክርስቶስ ዝተወልደላ ዓለት ኣይኮነት። ቀዳማይ እዚ ካልኣይ ዕለት 25 ዲሰምበር ብቆፃፀሪ ኣውሮፓ ሚድራስ ዝተባህለ ወሊዱ ተባሂሉ ዝእመነሉ ጣዖት እዩ። ሚድራስ ይበሃል። ዕለት 25 ተወልደ። እዚ ናይ እስያ ኣምላክ እዩ። እዚ ድማ ዕለት 25 ዲሰምበር ዝኽበረሉ ዋና ሳትርን ሊያ ተባሂሉ ዝፍለጥ ናይ ሮማ ጣዖት እዩ። ሳተርኔልያ ተባሂሉ ይፅዋዕ። ዝንሪኦ ዘለና እዩ ኣብ ኢዱ ፍዮር ዝመስል ዘለዎ እንስሳ ዓይነት ዝሓቆፈ ኣክናፍ ዘለዎ ዝመስል እዚ ግብፃውያን ይቅርታ ሮማውያን ናይ ኣዝርእቲ ኣምላክ ኣምላክ ኣዝርእቲ ኢሎም ዘምልኽዎ ዝነበሩ ዕለት 25 ሰብተምበር እዩ ዲሰምበር እዩ። እታ ቀዲምና ዝረአናያ ገረብ ወይ እውን ሕጂ ክሪኣ ዘለና ገረብ ንበዓል እዚ ገፀ በረኸት ትቐርብ ዝነበረት እያ። ንሮማውያን ኣምላኽ ኮይኑ ዝገዝእ ዝነበረ ሳተርኔልያ ተባሂሉ ዝፍለጥ ናይ ሮማ ጣዖት እዩ። ኣምላክ ኣዝርእት ናይ ኣዝርእቲ ኣምላክ ይበሃል። ስለዚ እዛ ቀዲምና ዝረኣናያ ገረብ ንበዓል እዚ ገፀ በረኸት ትውሃብ ዝነበረት እያ። ኣብዚ እምነት እዚ ኣብ ዝነበሩሉ ግዜ ክርስትና ምስ ኣተዎም ክርስትና ምስተቀበሉ ብቐጥታ እቲ ኣብ ጣዖት ዝነበረ ባህሊ እቲ ኣብ ኣምልኮ ጣዖት ዝነበረ ባህልን ክብርታትን ኣካይዳን ብቐጥታ ስም ክርስትና ኣልቢሶሞ ጉሒፎም ክርስትያናዊ ጠባይ ክርስትያናዊ መንገዲ ክሕዙ ግብኦም ዝነበረ ተባህለታት ሒዞሞ መፅ እምበር ክርስቶስ ዕለት 25 ዲሰምበር ኣይተወልደን፣ ዞም ኣማልኽቲ እዚኦም እዮም ዝኽበሩ ነይሮም፣ ስለዚ ስም ክርስቶስ ናብ ኣምፅኦም ንሽዑ ዝጠቅም ኮይኑ ተሰሚዕዎም ይነብር። እዞም ኣህዛብ እዚኦም ብኡ ክብልል ስለ ዝነበሩ ብስም ክርስቶስ ቅይር ኣቢሎም ናብ ክርስትና ነምፅእ ኣለና ኢሎም ሓሲቦም ክኾኑ ይኽእል እዮም። ግን መወዳእቱ ዝንሪኦ ዘለና ንሽዑ ክመስል ይኽእል እዩ።
በቃ እዞም ነምልኾም ዝነበርና ጣዖታ ስለ ዝኾኑ ብዓሎምን ዕለታቶምን ኣየድልየናን ኢልካ ጉሒፍካ ከም ብሓድሽ ክርስትና ምሂርካ ደኺምካ ንክተምፀ ሰብ ከሰንፈና ስለ ዝኾነ ወይ ግዜ ክወስድ ስለ ዝኾነ በቃ ንቱ ናይ ጣዖታት ስምን ዕለትን ናይ ክርስቶስ ስም ጌር ናይ ክርስቶስ ልደትን ዕለትን ጌርና ንቀይሮ ኢልካ ንግዚኡ ልደት ክርስቶስ ኢልካ ንግዚኡ ኣድማዐ ኮይኑ ተረዲኦም ክኸውን ይኽእል እዩ። ግን መወዳእቱ ዝንሪኦ ዘለና እዩ ኣብዚ ኣውሪድዎ። ስለዚ እቲ ገረብ ንበዓል እዚ ገፀ በረኸት ዝውሃብ ዝነበረ ገረብ እዩ። ኣምላኾም ከም መንፈስ ስለ ዝርእዎ እዛ ገረብ እዚኣ እውን ከም መንፈስ ስለ ዝረኣይዋ ንዚ መንፈስ ዝበውጣኦቶም መንፈስ ዝኾነ ግዳይ ወይ ድማ መንፈስ ዝኾነ ነገር ከቕርብሉ ክግደሉ ናይ ግድን እዩ። ስለዚ እታ ገረብ እዚኣ እያ ንረኣያ እስከ ኩሉ ግዜ እያ ልምዕቲ። ስለዚ እዚኣ ኣብ ሓጋይን ክረምትን ኩሉ ግዜ ልምዕ ስለ ዝኾነት ኣታሊላቶ በቃ ዘይቅየር ዳኣ መንፈስ እዩ። እዚ መንፈስ ክኾን ኣለዎ ዝገረብ እዚ መንፈስ እዩ ብምባል ስለዚ ኣመንዋ ነቲ ከም መንፈስ ዝርእዎ ኣምላኾም ጣዖት ገፀ በረኸት እዚ ይቅርብሉ ነበሩ። ንሶምስ ካብ መሰረቶም ስለ ዝተባላሸዎም ኣይተሓዞምን። ኣታ መሰረት ዘለካ ኣቲ መሰረት ዘለኪ እንታይ ይረኸበኪ ወይ እንታይ ይረኸበካ? ኣብ ገዛኻ እዚ ምስቃል ኣብ ገዛኻ እዚ ብምትካልካ ምምንዛርካ መንዚርካ ማለት እኮ እዩ። እዚ ገዛኻ ብምትካልካ ብምንዛርካ እንታይ ይረኺቡ እኳ? ስለዚ ተመለስ ተመለስ ክቡር ሓው ነዚ ከም ፅበቐ ናይ ገዛ ተሓስበደ ምንዝርና እዩ ሞ ክብርቲ ኢኺ ካብ ምንዝርና ተመለስ ካብ ምንዝርና ተመለሱ። ራይ በዓል እዚ ማለት እዩ እዚ ተሸይጡ ንድኻታት እንተዝርዳእ ነይሩ ንፅጉማት እንተዝውሃብ ነይሩ ድኻታት ምተረኸቡ ዶ ይመስለኩም? ነፍስ ወከፍ ኣብ ምዕራብ ዝነብር ምዕራባዊ ፀዓዱ ንበሎም እዚ ዘይተክል የለን ዋጋ እዚ ብምሉእ ተኣኪቡ ንድኻታት ንፅጉማት እንተዝውሃብ ኣብዚ ዓለም ድኻስ መሃለዎት ዶ? ድኻ ሰብ መሃለዎ ዶ? ፅግም ተደ መሃለዎት ዶ? ፅጉማ ኣሎም ኣቦ መሃለዎ ዶ? መንፈስ እንተሸዊድ እኳ መንፈስ እንተታሊልካ ከምዚ እዩ ገንዘብካ በርኔንተ ገንዘብካ ኣብ ዘይኸውን ነገር ከም ጠፊእ ዝገብረካ ኣብዚ ገንዘብ ጠፊእ። ስለዚ ካብዚ ርክሰት እዚ ህደሙ። እዚ ንዓኹም ርክሰት እዩ፣ እዚ ንገዛና ርክሰት እዩ። እሺ፣ ስለዚ እዚ ገረብ እዚ ኣብ ገዛና እንተክል ሰባት ብመፅሓፍ ቅዱስ መሰረት ኣመናዝር ንበሃል። ሰባት ከመይ ገይሩ እዩ ምስ መንዝርና ዝቁፀር ክንብል ባህርያዊ ክንብሉን ኣለና። እዛ ገረብ እዚ ኣብ ገዛና ብምትካልና ምስሊ ጣዖት ገዛና ብምትካልና ከመይ ኢሉ እዩ ኣመንዝራ ዘብለኒ ክትብል ትኽእል ከደ? ወይ ሓፍቲ ወይ ኣቦ ወይ ሓው ከመይ ኢሉ እዩ መንዝርና ዝቁፀር ክትብሉ ባህርያዊ እዩ። ቃል እግዚኣብሄር ግን ኢሉ ኣቀዲሜ ነቢ ኤርምያስ ነቢ ኤርምያስ ክብፀኒሐኒ ነቢ ኤርምያስ ኢለ ክሓልፍ ኣይደለኹ ከይድኩም ክተንብቦ መታን ጠቕሱን ምዕራፍን ክነግረኩም ግደል እዩ። ነቢ ኤርምያስ ኣብ ምዕራፍ ሰለስተ ካብ ፍቕድ ትሽዓተ ክነንብብ ንከለና ብቕትለት ምንዝርናኣ ነታ ምድሪ ኣርከሰታ ንእምንን
ንዕንፀይትን ብምምላኽ ከዓ ዘመወት ምስ ናይዚ ኩሉ ከዓ እታ ጠላሚት ሓብታ ይሁዳ ክትምለስ እምበር ብምሉእ ልባ ናባይ ኣይተመልሰትን ኣነ እግዚኣብሔር ተዛሪባ ኣለኹ። ከተማ ይሁዳ፣ ሃገር እስራኤል፣ ህዝቢ ይሁዳ፣ ህዝቢ እስራኤል ብቕትለት ረኸሱ፣ ንታ ምድሪን ኣርከስዋ። ንእምንን ንዕንፀይትን፣ ዕንፀይቲ ክትተኽሊ ዕንፀይቲ ካ ገዛኻ ክትትክል እዝረኣናዮ ቀዲምና ዕንፀይቲ ንእምንን ንዕንፀይትን ብምምላኽ ከዓ ዘመወት ተረዲና ዞበ እዝኒ ሰሚዓ ለይስማዕ እዝኒ ዘለዎ ይስማዕ። ይሁዳ እምባን ኩርባን ማሎት ኣይኮነን። መፅሓፍ ቅዱስ ብህዝቢ ንሃገር ይፅውዖም፣ ብሃገር ንህዝቢ ይፅውዖም። እዚ ናይ መፅሓፍ ቅዱስ ባህሪ ኣዘራርባ እዩ፣ ባህሊ እዩ። ንሓደርቲ ብማሕደር ንማሕደር ብሓደርቲ ገይሩ ምፅዋዕ ጠባዩ እዩ። ኢትዮጵያ ታበፅህ እደዊሃ ቅድሚ እግዚኣብሄር እዩ። በቃ ትዝረኣናዮ ገረብን እሱን ሽንጥሮን እምባን ኩርባን ድዩ ኢድ ናብ እግዚኣብሄር ዘርጊሑ? ኖ ህዝቢ እግዚኣብሄር ህዝቢ ኢትዮጵያ ኢዶም ናብ እግዚኣብሄር ዘርግሑ እዩ። ስለዚ ኢየሩሳሌምን እታ ጠላሚት ሓፍታ ይሁዳን እዩ። ኣብ ይሁዳ ዝነብሩ ህዝብን እስራኤላውያን እዞም ጠለምቲ ብደም ሰብ ብምቕታል ነታ ምድሪ ኣርከስዋ ኣባላሸዋ። ንእምንን ንዕንፀይትን ብምምላኽ ከዓ ዘመው። ስለዚ ዝሙት እዩ ንጣዖትን ምስሉን ጠባዩን ባህሉን ታሪኹን ከተንፀባርቕ እንተጀሚርካ ዘማዊ። ስለዚ ብዘይ ቃል ኪዳን ኣብ ሰበይተይ ተረኸብኩና ይትበል። ናይዞም ብዘይ ቃል ኪዳን ብዘይ ሕጊ ርኳቤ ዝገብሩ ተነሲሖም ንክንስሑ ብሔር ጸባዖት ኣምላክነ